بسم أبن ولدن منفس قدسن حدا أملاخ آمين أمام بأمام فقرات حواتين حتين إجابير عب أبونا إجابير ولد تسفانا إجابير منفس قدس قداسينا سلزخونا نمسجنو قدام عين باب كابتن بيت دانيال كم عرف قلته كفقدي سلاسان حدن أو نقص إنه نسخة عبي مثلي ريخا إزي جزيفن زن صوارق زنبر مثلي أبكد مخاق أمي تريتون زغرمن زفرهن نبره እዚ ምስሊ እዚ ርእሱ ብብሉጽ ወርቂ ደረቱን ቀላጽሙን ብብሩር ከብዱን ሕቁኡን ከዓ በስራዚ ዝተገብረ ነበረ መሐውሩ በሐጺን እጋሩ ከዓ ገሊኡ በሐጺን ገሊኡ ብመሬት ዝተገብረ ነበረ ንዑዝ ጠመቶ ኽጥምቶ ኸለኻ እንሆ ኢድ ከይተንከዮ እምኒ ካብ ኩርባ ተፈንቂሉ መጸ ነቲ ሐጺንን መሬትን ዝኾነ እጋር እቲ ምስሊ ድማ ወቂዑ دعموخو شعوت حاتينن مريتن أسرازن برورن ورقن بحادة تدعميخو كم بقبق عودي قوعي خوني أسروخ سعزت أفقها نفاس وصدو يتمسليز وقعو امنقنا عبي امباخوني نبزلا مدرون ملأ يتحلمي إزي إيو ترغامي وخا انوخ نقركا إيه ونقوس نسخا خاب كلهم نقستات زعابخا إيخا أملاخ سماي كا منغستن سلطانن حيلن كبرن هبكا ديك سبن انسسا مرورن أعواف سماين أبيد كا هبكا أبعلو خلاتهم دما أجزاكا اترس ورقي نسخايخا بدحرخا دما خابخا اتتنسي خال منغستي ختنسي إيا أبعلو خلا مدري اتغزي خال ساسيتي منغستي أسرازون كتنسي إيا بدحر خادم ما خابخات تتنسئ كالي منغستي ختنسئ إيا أبدعلو خلا مدري اتغزئ كالي سارسيتي منغستي أسرازون كتنسئ إيا تارابعيتي منغستي خم حاسين برتعتي ختكون كم حاسين نقول نجر زشفلقن زسبابرن كم خاخم زقطقطن حاسين كوينا نتنكيد مازنا برا منغستات ختشفلقن كتقطقطن إيا يتأغارن أصابعن قليو مريت قليو حاتين زرعخايو كمو بتا منغستي استفلاليت كتكون إياه قناقي غم تحاتين مس لملوم مريت تحاويسو زرعخايو خاب صنعات حاتين قلي قهلوو إيو خابتا تصابع عقارو قليو حاتين قليو خاب مريت زنبري كمو نتا منغستي بقليو وغن برتعتي بقليو وغن آخاء تسباريت كتكون إياه اتحاتين مس لملوم مريت تحاويسو زرعخايو እቶም ገዛእቲ ናይታ መንግስቲ ንሓድሕዶም ክዋሰቡ እዮም ግናኸ ከም ተሓጺን ምስ መሬት ዘይላገብ ንሓድሕዶም ኣይክላገቡን እዮም ብዘበን እዞም ነገስታት እዚኣቶም ኣምላኽ ሰማይ ንዘለኣለም ከቶ ዘይትስዓርን ግዛእታ ከዓ ንኻልእ ህዝቢ ዘይወሃብን መንግስቲ ኸተንሲ እዩ ንኹለን እዘን መንግስታት እዚኣተን ክትጭፍለቐንን ከተጥፈአንን እያ نساقنا نزل عالم كتقوم إيا لمني إيد كيتن كيو كقربا تفنكيلو نتبحاتين بسرازن بمريتن ببرورن بورقن استقبر مثلي زدعم خوخلو رأخايو ونقوس تعبي أملاخ نتي تحرزي كخوون زلو أفلتكا اتحلمي رقوس ترقامي خا أمون إيو نعلمي مزمور كاب تنبيت دانيال كم معرف 4 كاب فقدي 34 نتلعو الأملاخ مسجنو نتنزل عالم هي أو زخونة أمسجنكون ودسكون جزاتو زلالماويت جزات إياه منجستون ولدو زنبر إيو يتما مدرز نبر خلهم باوس كم قالوا قا أيكوتورون نسو هذا مالك تسمع أفتما مدرز نبرون كم فقادو إيو زجبر نيدو زخل كلا ويكاس لمنتاي إزي تقبر كبلو زخل أون يلبون نايلو مونجيل كوانجيل لقاس كم عرف عسران حدن كفقدي حمشتاي تنبيت مفراس بيت مقدس قلياتهم كابدك مزامرتو بيت مقدس بصبوق أمان نمبا بستوهاب سلماتن أجيسو خمزلو خزارو بخلو يسوس إزي تريو وزلهم امني قبل على امني خيفرسة زي ترفلن معلتات كمسايين بلاي نساتهم كا أو ممر إزي مقاسي يزخون
እዚ ዝኾነሉ እዋን ከትእምርቱ እንታይ እዩ ኢሎም ሓተትዎ ንሱ ከዓ ከም ዝበሎም ከይትስሕቱ ተጠንቀቑ ብዙሓት ኣነ እየ እቲ ዘመን ከዓ ቀሪቡ እዩ እናበሉ ብስመይ ክመፁ እዮም እሞ ኣይትሰዓብዎም ብዛዕባ ውግእን ህውከትን እንተሰማዕኩም ከዓ ኣይትሰንብዱ ምክንያቱ ቅድም እዚ ክኸውን ብግዲ እዩ እንተኾነ እቲ መወዳእታ ብኡ ኣይክኸውንን እዩ ሽዑ ከም ዝበሎም ህዝቢ ኣብ ልዕሊ ህዝቢ መንግስቲ እውን ኣብ ልዕሊ መንግስቲ ክለዓል እዩ ኣብ ኩሉ ስፍራ ዓብዪ ምንቅጥቃጥ ምድርን ረሃብን ፌራን ክኸውን ካብ ሰማይ ከዓ ራዕድን ዓብዪ ትእምርትን ክኸውን እዩ እዚ ወንጌል ጎይታና እዩ ብሓቂ ፍቁራት ኣሕዋተይን ሓተይን ኣብዚ መዛዘሚ ናይዚ ሉጥርግያዊ ዓመት 2025 ዓመተ ኢዮቤል ንሪኦ ኣለና ብዛዕባ እቲ ቤተ መቕደስ ክዛረብ እንከሎ ዓብዪ ቤተ መቕደስ ማእኸል ናይቲ እምነቶም ፍቁራት ኣሕዋተይን ሓተይን ማእኸል ናይቲ እምነትና ክንሓስብ ኣለና ኣብዚ እዋን እዚ ኣቦና ርእሰ ሊቃነ ጳጳስ ለዮን መበል 14 ኣብዚ ትማሊ ሰንበት ኣብዚ ክርስቶስ ንጉስ ኣብኡ ጽሑፍ ጽሒፎምልና ሐዋርያዊ መልእኽቲ ብሕብረት ኣብ እምነትና ሕብረት እምነት ዩኒታቴ ፊዴ ዝብል ጽሒፎምልና ሕብረት ናይቲ እምነትና ነቲ ናይ ኣብ ኒቅያ ዝተገልጸ ኣብ ጉባኤ ኒቅያ ዝተገልጸ እምነትና መበል 1700 ዓመት ንጽምብል ኣለና ፍቁራት ኣሕዋተይን ሓተይን 325 ተጻሒፉ እጂ ከዓ 225 ኣለና ስለዚ 1700 ዓመታት ዝገበረ እምነትና ጉባኤ ኒቅያ እምነትና ኣነ ንኣምን ንሕና ንኣምን ፍቁራት ኣሕዋተይን ሓተይን ስለዚ እቲ ማእኸል ናይቲ እምነትና ንርኢ ምስ ወንጌል ምስኡ ኣዘኪርኒ ትማሊ ሰንበት ተጻሕፈ እዩ ብዛዕባኡ ድሕራይ ክመጽ እየ ብሓቂ ንሪኦ ኣለና ቤተ መቕደስ ማእኸል ናይቲ እምነትና ማእኸል ናትና ፍቁራት ኣሕዋተይን ሓተይን ክርስቶስ በዓሉ እዩ ምስቲ ፈቃር ኣቦን ምስቲ መንፈስ ቅዱስ ናቱ መንፈስን ስለዚ ስላሴ እዩ ስለዚ ኣብኡ ልባትና ናብኡ ኸነቕልብ ንዑ ከዓ ኢና ክንርኢ ኣብ ህይወትና ንሕና ናይ ኣምላኽ ኢና ናይቲ ስሉስ ኣምላኽ ኢና ፍቁራት ኣሕዋተይን ሓተይን ስለዚ ብኡ ምክንያት ከዓ ዓብዪ ቤተ መቕደስ ኢና ነፍሲ ወከፍና መን እዩ ዓብዪ ዝገብረና ዘሎ እቲ ኣባና ዘሎ ኣምላኽ ንሕና ኣብ ኣምላኽ ንነብር ንሱ እውን ኣባና ይነብር ፍቁራት ኣሕዋተይን ሓተይን ስለዚ ዓብዪ ቤተ መቕደስ ብዛዕባ ዓርሱ ብርእሱ እዩ ዝተዛረበ ይብል ኣብ ካልእ ክፋል ናይቲ ወንጌል ኢየሱስ ብዛዕባ ርእሱ ከመይ ኣብ 46 ዓመት ተሰርሐ ውቁብ ቤተ መቕደስ ናይ ኢየሩሳሌም ኣፍርስዎ እሞ ብሰለስተ መዓልቲ ክሃንፀ ክብል ከሎ ንሰምዖ ከመይ ዳ 46 ዓመት ዝተሃንፀ ክብልዎ ከሎ ትሰምዕ ንሱ ግን ብዛዕባ ሰብነቱ እዩ ዝተዛረበ ሰብነቱ ቤተ መቕደስ ናይ ቅድስት ስላሴ ስለ ዝኾነ ኢየሱስ ክርስቶስ ምስ እግዚኣብሔር ኣቦ ምስቲ መንፈስ ናቱ መንፈስ ቅዱስ ፍቁራት ኣሕዋተይን ሓተይን ናይ እምነትና ስራሕ ቅድሚ 1700 ዓመታት ዝበልናዮ እውን ብዛዕባ ዝስሉስ ኣምላኽ እዩ ዝዛረብ ፍቁራት ኣሕዋተይን ሓተይን እዚ ኣብ ኢየሱስ ክርስቶስ ጥራይ ዘይኮነ ኣብ ነፍሲ ወከፍና እውን በቲ ናቱ መስቀልን ሞትን ትንሳኤን እንደገና ከዓ ምውራድ ናይ መንፈስ ቅዱስን ንሕና እውን ቤተ መቕደስ ናይ ኣምላኽ ኢና ነዚ ክዘኻኽረና ሓውና ጳውሎስ ቤተ መቕደስ ናይ ኣምላኽ ምዃንኩም ዶ ዘንጊዕኩሞ ኢኹም ክብለና ከሎ ንሰምዕ ስለዚ ፍቁራት ኣሕዋተይን ሓተይን ንዕኡ ክንከናኸኖ እዩ ከመይ እንተደኣ ዘይተኸናኸናዮ እንተደኣ ንጽህናው ዘይሓለና እንተደኣ ናቱ ፋሕጨንገራ ሓጋጠመ ብሓቂ ፍቁራት ኣሕዋተይን ሓተይን ምፍራስ ኣሎ ልክዕ ንዑ ዝምልከት ከዓ ንመዛዕባት መንግስትነት መንግስቲ ኣምላኽ እዩ እቲ ቤተ መቕደስ ኣምላኽ ዳንኤል ነቢ ክገልጽ እንከሎ ብተቐዳማይ ንባብ ንርኢ ኮታ ብዓይነቱ ፍልሊ ዘለዎ ሓፂን ዘለዎ ብኣስራዚዝ ዘለዎ ብሩር ዘለዎ ሓመድ ዘለዎ መንግስቲ ተኸታታሊ መጺኡስ ክንደይ ዕንወት ከም ዘጋጠመ ንርኢ ኣብ ተቐዳማይ ንባብ ፍቁራት ኣሕዋተይን ሓተይን ናብቲ ኣቦና ርእሰ ሊቃነ ጳጳስ ሊዮን ዝጸሓፍዎ ሐዋርያዊ መልእኽቲ ኣብ ትማሊ ሰንበት ኣብ ክርስቶስ ንጉስ በዓል መበል 1700 ዓመታት ነኽብረሉ ናይ እምነት ናይ ሃይማኖትና ናይ ሃይማኖት ስራሕ ሕብረት ናይ እምነት ኣብኡ እንታይ ይብሉ ብሓቂ ሓድነት ኣብ ስላሴ ኣብ ሓድነት እዚ እቲ ራእይ ፍቁራት ኣሕዋተይን ሓተይን ሓድነት ኣብ ስላሴ ሓደ እያቶም ሰለስተ እያቶም
نبل حدنت أب سلاسي خا أب حدنت إيو بحق إزيتي هيوتنا خنزنقعو زي بلنا هنا سلاسي أويان إنا بتحد خا حدا إنا أب كريستوس سلازي بزي زي تحبرتتي حبرت بزي بزحنت سلاسي انتدا زي يقولوا خينو ملكي يقولوا أبونا رساليك أنا باباس ليون مبل 14 حبرت بزي بزحنت ملكي بزحنت كا بزي حبرت فحج أنقرعيو يبلو بحق رأيوتي أوزلو صباقي نايت امنتنا دحر بزحنت زي اللو ملكي نسيقات مبزحتي جيزي ندلي عينات زلنا حبرت فقرات حواتين حتين يمحرنا بزحنت زي بلو حبرت دحر اندلنا خوينا نقاقا قالونا تاما بعدوان حدنت بزي سلاسي مالتي فكر بزي مخنات زي حبرت بزي بزحنت يبلو أبونا ليو ملكي بزحنت كا بزي حبرت فحج انقرعيو ስለዚህ خلتي ካብ فحج انقرعين ካብ ملكن ኢና ክንጥንቀቕ ዘለና ማለት እዩ ከም ክልተ ሓደጋታት ናይ ሕብረት ملكن فحج انقرعين እዮም ድሕር ሕብረት ዘየለ ኮይኑ فحج انقرع ኣሎ እንድሕር እቲ ብዙሕነት ዘየለ ኮይኑ ከዓ ملكي ኣሎ ፍቁራት ሕዋቴን ሓተይን እዚ ካብ ሓቂ ኣብ ማሕበረሰባዊ ህይወትና ኣብ ስድራ ቤት ኣብ ሃገራት ኣብ ዝተፈላለዩ ህዝብታት ነናቶም ባህልን ነናቶም ጽባቐን ሒዞም ናብ ሕብረት ዝመጹ እዚኡቲ ኢናትና ራእይ ከም ክርስቶሳውያን ከም ስላሴአውያን ፍቁራት ሕዋቴን ሓተይን ንዑ ከዓ ክንሪኦ ሞት ቤተ መቅደስ ናይ ክርስቲያን ክንዲዚ ጽባቐ ከም ዘለዎ ክንሪኦ ምስ ካልኦት ህዝብታት ምስቶም ክርስቲያን ዘይኮኑ እውን ከይተረፈም ኮታዕ ሕብረት ኣብ ክርስቶስ ንሱ እቲ ሐዋርያ ጳውሎስ ናብ ሰብ ቆሎሴስ ዝገለጾ እቲ ሕብረት እቲ ኣብ ክርስቶስ ሓድነት ንሱ እቲ እምነትና ብዙሕነት ዘለዎ ምዃኑን ሕብረት ከዓ ዘለዎ ምዃኑን ብሓደ እዋን ከመይ ሕብረት ብዘይ ብዙሕነት ምልኪ ብዙሕነት ብዘይ ሕብረት ከዓ فحج انقرع እዩ ከምቲ ኣቦና ርእሰ ሊቃነ ጳጳስ ሊዮን ዝበልዎ ፍቁራት ሕዋቴን ሓተይን ምንትዚ ኣብዚ ዓመት ኢዮቤል ንዛዝመሉ ዘለና እዋን እዚ ሓደ ዓብይ ጸጋ ናይ እዚ ዓመት ኢዮቤል እዩ እንታይ እዩ ኣብቲ ክርስቶስ ንጉስ በዓል ናይ 1700 ዓመታት ናይ እምነትና ከም ክርስቶሳውያን ከም ክርስቲያን ንዑ እቲ ሕብረትና ክንርኢ ካብቲ ዝፈላለየና ዘሕበረና ከም ዝበዝሕ ክንርኢ ይብሉ ኣቦና ሊዮን እውን نزرينا خاف قرات حواتين حتينا مدري أو مدري برهان عالم كون جزيف حيلي ناي فتحن سلام كون كم كريستوساويان كلهم كريستيانا استفلا لي بيت كريستيانات اللو فقرات حواتين حتين أبزي أب عالم أو مدري فتحين سلامين تيج أو ناي مدري برهان عالم بزي تفتحين سلامين يقات برهان عالم أبزي مسارح من تنكون حبيرنا نسألي او ጎይታ ናይ ሰላም ካ መሳርሒ ይግበረና ጽሊ ኣብ ዘለዎ ፍቅሪ ግፍዒ ኣብ ዘለዎ ፍትሒ ማእሰርቲ ኣብ ዘለዎ ፍትሓት በደል ኣብ ዘለዎ ምሕረት ጥርጥር ኣብ ዘለዎ እምነት ተስፋ ኣብ ዘይብሉ ተስፋ ጸልማት ኣብ ዘለዎ ብርሃን ሓዘን ኣብ ዘለዎ ባህታ ከም ንዘርእ ግበረና አሜን ስብሃት ናብን ወልድን መንፈስ ቅዱስን ይኹን ጥንት ከም ዝነበረ ሕጅን ወትሩን ዘላለም ዓለምን አሜን